ገንዘብ ንብረት ወይ ስልጣን ክጠፍኡ ይኽእሉ እዮም ኩሎም ድማ ክትክኡ ዝኽእሉ ነገራት እዮም እቲ መሊስካ ዘይትረኽቦ ግን ዝባኸነ ግዜን ዝጠፍአ መንነትን እዩ ኣብ መወዳእታ ዕድመኻ ሰባት እንታይ ክብሉን ኢልካ ብዘሕለፍካዮ ዕድላት ከይትጣዓስ መብዛሕትኡ ሰብ መሪሕ ሂወቱ ንኻልኦት ሂቡ ንሱ ግን ከም ተጓዓዛይ ኮፍ ኢሉ ይነብር ንስኻ ኸ መሪሕ ሂወትካ ኣብ ኢድ መን ኣሎ ሎሚ ክትደራደረሎም ዘይግብአካን ንዝኾነ ሰብ ክትብል ፈፂምካ ክትስውኦም ዘይብልካ 5 ነገራት ክነግረካ እየ እዚኦም ምስ ሃለወካ ጥራይ ኢኻ ሓቀኛ ሰላምን ክብርን ክህልወካ ዝኽእል ቀዳማይ ክብሪ ርእስኻ ክብሪ ርእስ ማለት እቲ ንገዛእ ርእስካ ትህቦ ዋጋን እትውስነሉ ገደብኻን እዩ እዚ ንብረትካ ወይ ስልጣንካ ዘይኮነስ ውሽጣዊ መንነትካን ስነ ምግባርካን ዝገልጽ ዓንዲ ሕቆ ሂወትካ እዩ ንነፍስኻ ዘለካ ክብሪ ምስ ትሕልፍ መንነትካ ኢኻ ተጥፍእ ሰባት ንዓኻ ክቕበሉኻ ወይ ክፈትዉካ ኢልካ ንዓኻ ዘይገልጽ ነገራት ክትገብር ወይ ትሕት ክትብል እንተፈቲንካ ኣብ መወዳእትኡ እቲ ሰብ ክፈትወካ ይኽእል ይኸውን ንስኻ ግን ንነፍስኻ ክትጸልኣ ኢኻ ክብሪ ርእሲ ማለት እቲ ኣነ ዝኣምነሉን ዝኾንክዎን ሰብ ካብ ዝኾነ ይኹን ናይ ሰባት ተቐባልነት ንላዕሊ ይበልጽ ኢልካ ምእማን እዩ መስዋእቲ ምግባር ልዑል ሰብኣዊ ባህሪ እዩ እንተኾነ ግን መስዋእቲ ትርጉም ዘለዎ ንዝርድኦን ክብርኻ ንዝሕዘሉ ሰብ ጥራይ ክኸውን ከሎ እዩ ንዓኻ ትሑት ገይሩ ንዝርኤካ ንስምዒትካ ንዘይኽብር ወይ ድማ ኣብ ሂወትካ ዘለካ ቦታ ንዘይርዳእ ሰብ ክትብል ክብርኻ ምሕላፍ መስዋእቲ ዘይኮነስ ነፍሲ ቅትለት እዩ ብዘይ ክብሪ ዝግበር ፍቕሪ ይኹን ዕርክነት ሰረት ስለ ዘይብሉ ንፋስ ምስ መፀ ዝነፍስ እዩ ብዙሕ ግዜ ሰባት ንኸይቅየሙና ኢልና ክብርና ዝትንክፍ ሕቶታት ንሕተት ኢና ክብሪ ርእሲ ዘለዎ ሰብ ግን ኣየናይ ነገሩ እዩ ንዑ ዝበቅዕ ኣየናይ ድማ ዘይበቅዕ ይፈልጥ እዩ ንሓደ ክብረትካ ዝትንክፍ ኩነታት ኣይፋል ክትብል ከለኻ ንነፍስኻ ኣኽቢረክ ኣለኹ ትብል ኣለኻ ሰባት ንዓኻ ዘለዎም ኣረኣያ ንስኻ ንነፍስኻ ብትህቦ ክብሪ እዩ ዝውሰን ንነፍስኻ እንተዘኽቢርካያ ዓለም ክተኽብረካ ክትፅበይ ትኽእልን ክብርኻ ሓሊኻ በይንኻ ምዃን ክብርኻ ኣሕሲርካ ምስ ብዙሓት ካብ ምንባር ይበልጽ ክብሪ ርእሲ ዘለዎ ሰብ ንበይኑ ኣይፈርሕን እዩ ምክንያቱ እቲ ዝዓበየ ዓርኩ በዓል እዩ ካብቶም ንመንነቱ ዘይኽብሩ ሰባት ርሒቑ ብሰላም ክነብር ይመርጽ እቲ ሓቀኛ ሰላም ዝርከብ ድማ ምስ ሰባት ብምስምዕማዕ ዘይኮነስ ምስ ሕልናኻ ብምስምዕማዕ እዩ ክብርኻ ከምቲ ትኽደኖ ክዳን ኣይኮነን ክትቕይሮ ወይ ክትድርብዮ ኣይትኽእልን ንሱ ሂወትካ እዩ ስለዚ ንመንነትካ ዘይምጥን ቦታ ኣይትረኸብ ንክብርኻ ዘይኽብር ሰብ ድማ ልብኻ ኣይትሃቦ ክብሪ ርእሲ ማለት ንኩሉ ሰብ ኣኽብር ንነፍስኻ ግን ካብ ኩሉ ንላዕሊ ኣኽብራ ማለት እዩ ካልኣይ ሰላም ኣእምሮኻ ሰላም ኣእምሮ ማለት ኣብ ማእኸል ማዕበል ሂወት ኮይንካ ትረኽቦ ውሽጣዊ ህድኣት እዩ ሓደ ሰብ ጥዕና ገንዘብ ወይ ስልጣን ክህልዎ ይኽእል እዩ ሰላም ኣእምሮ እንተዘይብሉ ግን እቲ ዘለዎ ኩሉ ትርጉም የብሉን ምስ ሰባት ዘለካ ርክብ ነዚ ሰላም ዝዘርግኦ እንተኮይኑ ዋጋ ክትኸፍለሉ ይብልኻን ንሰላም ኣእምሮኻ ዝተሓተ ዋጋ ይትሃቦ ሓደ ርክብ ፍቕሪ ይኹን ዕርክነት መዓልታዊ ጭንቀትን ሸቕሎትን ጥራይ ዝፈጥረልካ እንተኮይኑ እቲ ርክብ ንዓኻ ዝኸውን ኣይኮነን ሰላም ኣእምሮኻ ክትብል ካብ ሰባት ምርሓቅ ንዕቤትኻን ንጥዕናኻን እትገብሮ ወፍሪ እምበር ንሰባት ምፅላእ ኣይኮነን ሰላምካ ዝበልዕ ርክብ ካብ ዝኾነ ነገር ንላዕሊ ክቡር ዋጋ ይኽፍለካ ኣእምሮኻ ከም ሓደ ክቡር ገዛ እዩ ኣብ ገዛኻ ንኩሉ ሰብ ክኣቱ ኣይትፈቕድን ኢኻ ብፍላይ ድማ ነቶም ርስሓት ሒዞም ዝመፁ ሰላም ኣእምሮኻ እውን ከምኡ እዩ ነቶም ኣሉታዊ ሓሳባትን ጭንቀትን ሒዞም ዝመፁ ሰባት ክትዓፅወሎም መሰልካ እዩ ስለ ኣእምሮዊ ጥዕናኻ እንተተዛቢዑ ንመላእ ሂወትካ ንስራሕኻን ንርክባትኻን እዩ ዝፀልኡ ስለዚ መን እዩ ዝፈትወኒ ካብ ምባል ኣየናይ ሰብ እዩ ሰላም ይሕልወለይ ኢልካ ሕተት ብዙሕ ግዜ ካብ ዘጨንቑና ሰባት ክንርሓቕ ከለና ከም ዝተሰዓርና ወይ ከም ዝፈሸልና ክስምዐና ይኽእል እዩ እቲ ሓቂ ግን ካብ መርዛም ኩነታት ንነፍስኻ ምውፃእ እቲ ዝዓበየ ናይ ብስለት ምልክት እዩ ንነፍስኻ ካብቲ ዘይድሊ ጫውጫውታን ወረን ኣውፂኻ ኣብ ሰላማዊ ቦታ ምቕማጥ ዓብዪ ዓወት እዩ ሰላምካ ዘይህቡኻ ሰባት ካብ ሂወትካ ምስ ኣውፅኻዮም ንሓደሽትን ዝሓሹን ሰባት ዝኸውን ቦታ ትፈጥር ኣለኻ ስነ ኣእምሮዊ ፀቕጢ ንኣእምሮ ጥራይ ዘይኮነ ንኣካል እውን ይጎዲ እዩ መብዛሕትኡ ሕማማት ካብ ልዑል ጭንቀትን ሸቐሎትን እዩ ዝብገስ ስለዚ ንጥዕናኻ ክትብል ገደብ ክህልወካ ይግባእ ንነፍስኻ እዚ ሰብ እዚ ካብ ዝመፅእ ጀሚሩ ሰላም ተዘርጊዱ ኢልካ ሕተታ መልሱ እወ እንተኮይኑ እቲ መፍትሒ ኣብ ኢድካ ኣሎ ብዙሕ ሰብ ጽምዋ ስለ ዝፈርሕ ጥራይ ምስ ዘጨንቆ ሰባት ክነብር ይመርጽ እንተኾነ ግን ብሰላም በይንኻ ምዃን ኣብ ማእኸል ሰባት ኮይንካ ብጭንቀትካ ምሕቃቕ ይበልጽ ጽምዋ ነፍስኻ ክትረኽበሉ ትኽእል ግዜ ክኸውን ከሎ ጭንቀት ግን ነፍስኻ ዘጥፍእ ነገር እዩ ሂወትካ ሓፃር እያ ነዚ ሓፃር ግዜ ድማ ብጭንቀትን ብኻልኦት ሰባትን ክትውዳእ ኣይትፍቀድ ሰላም ኣእምሮኻ ማለት ትንፋስካ እዩ ንትንፋስካ ዝሓንቕ ሰብ ወይ ኩነታት ምስ ዘጋጥመካ ካብኡ ንምምላጥ ኣይተወላወል ሰላምካ ምስ ዝርከብ ኩሉ ካልእ ነገር ባዕሉ ክመዓራረ እዩ ሳልሳይ ሕልምታትኻን ሽቶታትኻን
حلم ማለት እቲ بعين حلናኻ ጥራይ ትሪኦ ብውሽጥኻ ዝነድድ ሓዊ ከምኡ ድማ ንጽባሕ ክትበጽሕ ትንጠየሉ ብርሃን እዩ እቲ ኣብ ውሽጥኻ ዘሎ ዓብይ ሽቶ ንዓኻ ጥራይ ተዋሂብካ ሰባት ስለ ዘይርእይዎ ወይ ስለ ዘይተረድእዎ ክትሓድጎ ይብልኻን ሰባት ክፈትውኻ ወይ ገወዝ ክብልኻ ኢልኻ ሕልምኻ ክትስውቕ ከለኻ ንግዚኡ ሰላም ዝረኸብካ ክመስለካ ይኽእል እቲ ሓቂ ግን ውሽጥኻ መዓልታዊ ይቆስል እዩ ሰባት ሎሚ ንዱኻ ጽባሕ ድማ ይርስዑኻ ንሰብ ክትብል ሕልምኻ ምሕዳግ ንመንነትካ ምክሓድ እዩ መንገዲ ዓወት መብዛሕትኡ ግዜ ጽምው ዝበለ እዩ ሰባት ዘይርእይዎ ነገር ክትርኢ ከለኻ ዕውድ ወይ ዘይከኣል ሕልሚ ዘለዎ ክብልኻ ይኽእሉ እዮም እዚ ግን ናቶም ገደብ ዓቕሚ እምበር ናትካ ገደብነት ኣይኮነን ዓበይቲ ዓወታት ተመዝገቡ እቶም ንኩሉ ተቃውምቲ ሰብ ንጎኒ ገዲፎም ንልቦም ሰሚዖም ዝተጓዓዙ ሰባት እዮም ኣብ መወዳእታ ዕድመኻ ብዛዕባ እቶም ዝፈተንካዮም እሞ ዝፈሸልካዮም ነገራት ኣይኮንካን ትጠዓስ ብዛዕባ እቶም ክትገብሮም እናደለኻ ሰባት እንታይ ክብሉን እዮም ኢልካ ዝሓደካዮም ዕድላትካ ትጠዓስ ጻዕሪ ሎም እንተኸቢድካ ጣዓሳ ጽባሕ ግን ካብዕ ብዕጽፊ ይኸብድ ሕልምኻ ክትበጽሕ ከለኻ ንዓኻ ጥራይ ዘይኮነ ንዓለም ትጠቅም ኢኻ ሓደ ሓኪም ሓደ መሃንዲስ ሓደ ስነ ጥበባዊ ወይ ሓደ ንኡስ ነገዳይ ሕልሙ ተተዓዊቱ ንማሕበረሰቡ ብርሃን ዝኸውን ስለዚ ሕልምኻ ምሕዳግ ማለት ንዓለም እውን ካብቲ ክትባ ዝነበረካ ብርሃን ምኽልኻል ማለት እዩ መንገዲ ህይወትካ በዓልካ ምርሓዮ ሰባት ኣብቲ ጉዕዞ ክድግፉኻ እንተዘይኽኢሎም ብሰላም ኣፋንዎም ንሳቶም ንዓኻ ዝኸውን መንገዲ ኣይፈልጥዎን እዮም ንስኻ ግን ትፈልጥ ኢኻ ሰባት እንታይ ይብሉ ካብ ዝብል ሕቶ እቲ ኣብ ውሽጢ ዘሎ ድምፂ እንታይ ይብለነሉ ዝብል ሕቶ ቀዳምነት ሃቦ ራብዓይ ናጽነትካ ናጽነት ማለት ካብ መግዛእቲ ሃገር ጥራይ ዘይኮነስ ካብቲ ንውሳነታትኻን ንመንነትኻን ዝቆጻጸር ውልቃዊ ጸቕጥታት ሓራ ምዃን ማለት እዩ ናጽነትካ እቲ ንህይወትካ ከም ድላይካ ክትቕይዳን ክትመርሓን ዘኽእለካ ዓብይ ሓይሊ እዩ ህይወትካ ከም ሓደ ነዊሕ ናይ ኣየር ጉዕዞ እያ ኣብዚ ጉዕዞ እዚ ንስኻ ኢኻ ኣብቲ ናይ መሪሕ ኮፍ ክትብል ዝግበአካ ናጽነትካ ምጥፋእ ማለት መሪሕ ህይወትካ ንኻልእ ሰብ ኣረኪብካ ንስኻ ከም ተጓዓዛይ ጥራይ ኮፍ ምባል እዩ እቲ መሪሕ ዝሓዘ ሰብ ናብ ዝደለየ ደሴት ክወስደካ ይኽእል እዩ እቲ ቦታ ግን ንዓኻ ዝበቅዕ ወይ እቲ ደሊ ክኸውን ኣይኽእልን ስለዚ መሪሕካ መዓዝ እውን ሰብ ኣይተረክብ ብዙሕ ግዜ ሰባት ከይትጋገይሎም ክውስኑልካ ይደልዩ ይኾኑ እንተኾነ ግን ብናጽነትካ ተንቀሳቒስካ እትጋገዮ ጌጋ ካብቲ ሰባት ተገዲድካ ዝገብሩካ ቁኑዕ ነገር ንላዕሊ ዋጋ ኣለዎ ምክንያቱ ካብ ናትካ ጌጋ ትመሃርን ትበስልን ኢኻ ካብ ናይ ሰባት ውሳነ ግን ጥፍኣት እንተመፅዩ ጣዓሳ ዓወት እንተመፅዩ ድማ ባድነት ጥራይ ኢኻ ትረክብ ናጽነት ማለት ንውሳነታትካ ሓላፍነት ምውሳድ እዩ ሰባት ኣብ ህይወትካ ደገፍ ክኾኑካ ይኽእሉ እዮም ምርኩስ ግን ኣይትግበሮም ምርኩስ እንተተሰይሩ ትወድቕ ኢኻ ብገዛ ርእስካ ደው ክትብልን ክትውስንን ከለኻ ግን ዝኾነ ሰብ ክደፍአካ ኣይኽእልን ናጽነት ዘለዎ ሰብ ንውልቃዊ ዕቤቱ ካብ ሰባት ኣይጽበን እዩ ባዕሉ ይሓልም ባዕሉ ይውስን ባዕሉ ድማ ይትግብር ናጽነት ማለት ንሰብ ኣይትስማዕ ማለት ኣይኮነን ካብ ሰባት ምስማዕን ምምሃርን ጥበባዊ ነገር እዩ እቲ ናጽነት ዝመጽእ ግን ነቲ ዝተባህለካ ኩሉ ኣጻሪኻ ነቲ ንዓኻ ዝስማዕምዕን ቁኑዕ ዝኾነ ጥራይ ክትመርጽ ከለኻ እዩ እቲ ናይ መወዳእታ ፍርዲ ወትሩ ካብ ውሽጥኻ ክምንጭ ኣለዎ ናጽነትካ ማለት ክብረትካ እዩ ብሰባት እትምራሕ እንተኮይንካ ትማልን ዝነበረካ መንነት ትስእነለካ ማለት እዩ ዝኾነ ሰብ ንዓኻ ዝኸውን ፍጹም መንገዲ ኣይፈልጥን እዩ ንስኻ ጥራይ ኢኻ ንውሽጥኻ ትፈልጦ ስለዚ ንውሳነታትካ ኣኽብሮም ንናጽነትካ ድማ ከም ዓይነ ስጋኻ ሓልዋ ሓምሻይ ክብርታትካን መለክዒታትካን ክብርታትን መለክዒታትን ማለት ሓደ ሰብ ቁኑዕ እዩ ኢሉ ዝኣምነሉን ህይወቱ ዝበርሓሉን ስነ ምግባራዊ ሕግታት እዩ እዚኦም ንመንነትካ ትርጉም ዝህቡ ኣብ መንጎ ጽቡቕን ሕማቕን ዘለካ ፍልይሊ ዘርእዩ ኮምፓስ ህይወትካ እዮም መርከብ ኣብ ማእኸል ባሕሪ ኮንካ ብብርቱዕ ንፋስን ማዕበልን ከይትውሰድ ዘትርር መልህቕ የድልያ መትከላትካ ድማ ኣብዛ ማዕበል ዝበዝሕ ዓለም ከይትጠፍእ ዝሕዙኻ መልህቕ እዮም ንሓደ ሰብ ጥራይ ክትሐጉስ ኢልካ መትከልካ ክትጥሕስ ከለኻ ነቲ ገመድ መልህቕካ ትቆርፅለኻ ማለት እዩ ብዘይ መትከል ዝነብር ሰብ ንፋስ ናብ ዘበለሉ ዝወስድ ነፋሒቶ እዩ ዝኸውን ንሰባት ምሕጓስ መወዳእታ ዘይብሉ ጉያ እዩ ንኩሉ ሰብ ክትሕጉስ ምፍታን ናብ ስዕረት ዝወስድ ኣውራ መንገዲ እዩ ሎሚ ንሓደ ሰብ ክትሕጉስ ኢልካ ሓሶት እንተፈቒድካ ጽባሕ ንኻልእ ክትሕጉስ ኢልካ ጥልመት ክትፈቅድ ኢኻ ኣብ መወዳእታቶም ሰባት ይሕጎስ ይኾኑ ንስኻ ግን እቲ ቁኑዕን እሙን ዝነበረካ ሰብ ምዃን ተቋርጾ ሰባት ንዓኻ ዝፈትውኻ ብመንነትካ ክኸውን ኣለዎ እምበር ንዓታቶም ክትብል ብትልውጠን ባህርያትካ ክኸውን የብሉን መብዛሕትኡ ግዜ ሰባት ነቶም እዎ ዝብሉ ሰባት ኣይኮኑን ዘኽብሩ ብኣንጻሩ ነቶም መትከል ዘለዎም እዚ ንዓይ ኣይበቅዕን እዩ ወይ እዚ ኣነ ዝኣምነሉ መንገዲ ኣይኮነን ኢሎም ብትብዓት ዝዛረቡ ሰባት እዮም ዘኽብሩ ምስ ሰባት ትነብሮ ግዜ ውስን እዩ ምስ ሕልናኻ ግን 24 ሰዓት ኢኻ ትነብር ሰባት ክትሐጉስ ኢልካ መለክዒታትካ ምስ ትሕልፍ ለይቲ ምስ ነብስኻ ክትገጥም ከለኻ ጣዕሳን ሕፍረትን ይስምዓካ
حلنا خزخسك عوت أيكونن يبهال سبات يوم خيخونو حلنا هاجن سلام انتهيبك أتزعبيت أجان السيو تحط ملك عيتات انت هالليكا تحط هوسك تنبريخا كم زيكون ترايل خان كل كبرتات حلف خان تهيبخا سبات كم دلا يمكن تصوتل عدلتهم لخا لعل ملك متحز مالتك أنا نخبر نجاري تفتيرة الخام إيمانيو إذا دما نطعين ركبنا عبي عوت مسرة يخون كبرتات خان متكلات خان من نتقيم نساتهم مستقفو نسخاون تتقفق أبقون على جر مصنع جيزاوي كسارة كم زلوك سمعك يخليو أم ودتها جن اتزعبي مخسب نسيو نلوم زاد الخرهم مدب ازي مسن أبز قط الفيديو بقال أقدر سر استكساب نراخب سلام صنحو